እዚ ሱቕ ኢልካ በይንኻ እንዳሓሰብካ ከምዚ ብዝባንካ ሰብ መፂኡ ትንክፍ ደበለካ መስለካ፣ ሽምካ ዝፅውዕ ደሎ ሰብ መስለካ። እዋ ከምዚ ከም ስርዓት ሰብ ትንክፈኒ እዩ ዝፅዋዓኒ፣ ከም ስርዓት እዩ ዝፅዋዓኒ። እወ፣ ከምዚ ማዕፆ ኳሕኳሕ ዝበለ መስለካ፣ ከምዚ ኣብ ዓይንኻ ከምዚ ልቺ፣ ከምዚ ናይ ቆልቋል ሆዮና ሆዮ ተወሊዑ ምሸት ምሽ ልቺ ሎ ብርቕሪቕ ድብል ያ። ረኣየካ። እዚ ኣሉቺናስዮነ እበሃል። ጭንቀት ክነሱ ኣሉቺናስዮነ ዘየሎ ትርኢ። ኣሉቺናስዮነ፣ ኦኬ። ሓደገኛ ሕማም እዩ። ሓደገኛ ጭንቀት እንድዩ። ካብቲ ማሕበር ናይ ጭንቀት እዩ። ካብቲ ማሕበር ናይ ጭንቀት ክነሱ፣ ጭንቀት ብዙሕ ዓይነት ስለ ዝኾነ እዚ ኣሉቺናስዮነ ዘየሎ ነገር ትርኢ። ሰብኣይ ነዊሕ ቀርኒ ዘለዎ ረኣየካ። ለይቲ በይንኻ ደቂስካ ከለኻ ሰብ ዝተንከፈካ መስለካ ገለ። ትኽክል። ንዓይ ከም ስርዓት እየ ተስእኒ ሰዓት 2 ብፍላይ ክኾን ከሎ ዘተስኣኒ ሰብ ኣሎ። ኣይፈልጥን እየ መን እዩ፣ ግን የተስኣኒ ከም ስርዓት ቋሕ ይብል ሽዑ ዓይነይ። ከምዚ በዓል ግዜ ገና ኣይትስእን እየ። ከምዚ ከም ስርዓት እየ ቋሕ ዝብል። ሽዑ ይሓርቕ። ንምንታይ ሽጋራ ይሓቱኒ፣ ገንዘብ ይሓቱኒ፣ ሃብኒ ይብለኒ፣ የብለይን ይብሎ፣ ይሓርቕ ንሱ። ኣነ ድሓር ይጭነቕ ብጣዕሚ፣ ተረዲክኒ? ትላገጽ ኣለኻ ዋላ እንታይ? ኣነ ኣብ ቅድሚ ኣምላኽ ዓጽመ እሱ ጋር ንብለካ ኣለኹ፣ ናይ ብሓቂ ዛረባ ኣለኹ። ላገጽ የለ። በይንኺ ዶ ትቕመጢ? ያ፣ በይነ ዝቕመጥ። ጎረቤት ኣለና፣ ሓንሳብ ይመጽእ መስተ ክሰቲ ኢሉ ኣብዚ ገዛ እዩ። ቆይ፣ ጽን ሓንሳብ ክሓተክ ዝደለኹ ነገር ኣለኒ። ኣብቲ ዓመት ገይረ ኢልክኒ፣ ተቐቢሎምኺ? እወ፣ ተቐቢሎምኒ፣ ነብር ኣለኹ። ኦኬ፣ ጽንሒ፣ ሕጂ ሓንቲ ክሓተክ ስለ መርፍእ ይውጋእ እየ ከማን ክብለክን ጸኒሐ፣ ናቱ ማለት እዩ። እወ፣ ኣብ ወርሒ ሓንሳብ ዲኺ ትውጋእ? እወ፣ ሓንቲ ግዜ ዕለት 18፣ ዕለት 18። እወ፣ ኣብ ወርሒ ሓንሳብ እየ። ሪንግ ዶ? ሰትያ ዶ መስተ? ኖ፣ ኣይጨረምኩን፣ መድሃኒት እየ ወሲደ ዘለኹ። ኣብ ቅድሚ ኣምላኽ ኣይጨረምኩን፣ መድሃኒት ወሲደ ኣለኹ። እሞ ቪድዮ እባ ፈትዮ ንርእየኪ። እሞ ፍረንድስ ናተይ እኹላት ኣይኮኑን፣ ትፈልጠኒ እንዲኻ እሞ ንስኻ እንታይ ኮንካ ትዛረብ? ኣይፈልጠካን እየ። ኣኖ፣ ንስኻ ኣይትፈልጠኒ። ኣነ ፈልጥያ፣ ኣነ ፈልጥያ፣ ፈልጥያ ብገጻ፣ ብገጻ ትመጽእ ነይራ ቀደም። ያ፣ ኣነ ራዮ፣ እዚ ታሽሙየይ ፍረንድሰይ እኹላት ስለ ዘይኮኑ ክመጽእ ኣይክእልን እየ ብቪድዮ እምበር ንስኺ እንዲኺ ጨጉርኺ ዝቆረጽክዮ እስኺ ዲኺ ሓቀይ? ኖ፣ ኖ፣ ኣነ ጨጉረይ ኣይቆረጽኩዎን። ኦኬ፣ ሕጂ ያ፣ ከዘክረኪ እዚኣ ጓል መን እያ? ኣለም ትፈልጥያ ኢኺ እንድሕር ኣዘኪር። ከዘክራ ዶ ቶክዮ? ኣዘክራ፣ ሽግር ዝበሃል እዎ፣ የብሉን። ሓደ ግዜ ላቕዋ ኣብ ላይፍ ንሓንቲ ጓል እንዳሰዓማ ኪስ ገለ መስተ እንዳሰተዩ ትዝክርዮ ጓል ቆራሪጾም ፈዳይሕነ ኢሎም ሼር ኢሎማ ዝነበሩ? እሳ እያ እዚኣ። ኣነ ንሳ። ዋይ ጓለይ። ስምዐኒ እሞ ብሓንሳብ ዘይንኸይድ ንኤርትራ? ክማልአካ ኣነ ናይ ኤርትራ ከ። ንዓመታ ክኸይድ ሓስብ ኣለኹ። ንዓመት ኣይኮነን፣ ሕጂ ክኸይድ ኣለኹ ኣነ። ጽባሕ። ሕጂ እኹል ገንዘብ የብለይን ንኽኸይድ፣ ተረዲእካኒ? ገንዘብ ኣየድልየክን እዩ። ንዓድኺ ክትከዲ ገንዘብ ኣየድልየክን እዩ። ስድራ ከለዉ ንሕና ክንሰደኪ ንኽእል ኢና። ሽፓ እንድዒ በቃ። ኣጆኺ፣ ኣጆኺ ሰኒተ፣ ውይ፣ ሰኒተ፣ ብሂልካ ዲኻ ዝዓዲ? ኣባይ መፀሞ ተረዳ። ባይ ዘ ወይ፣ ኣነ እቲ ኣብ ምስላዋ ዝነበረት ብጣዕሚ ኮካይን ወሲድና ሽዑ። ውይ። ገለመለ። ላይፍ ከፊት። እንደገና እቲ ኮካይን ኣብ ሓዊ ጸሊናዮ ነርና። ሩስን ከሎ ኢና እንወስዶ ነርና። ድሓር ሃይ ሰዲድና ርእስና፣ ተረዲክኒ? ኣነ ኣይርዳንን ነይሩ ሽዑ እንታይ ይገብር ነይረ ገለመለ። ብሮክ ሃርድ ኣለኪ ድዩ? ልብኺ ተሴርኪ ዲኺ? ልቢ መስበርቲ ኣለኪ ምሽ ብሮክ ሃርድ ገለ። ኣነ ሕጂ የሕዝነኒ ንሱ ኩሉ። እንደገና ብራዘረይ ሞይቱኒ፣ ተረዲካኒ? ንሱ መዓት ጭንቀት ይገብረለይ። ከምዚ ሓድሽ ሓዘን ኮይኑ ይስምዓኒ። ይሓርቕ፣ ይበኪ። እንደገና ከምዚ ሓዊ ይፅዋዕ እንደሎ ኮይኑ ይስምዓኒ። ምሽ ኣቤት ገለ ይብል ለይቲ ተስየ። ክንደይ ስቓይ ዘሎ። ኣግስ ሳሮን ወላ ኣለምሲ ረእየን፣ መንእሰያት ረእዮም። ንሕና መንእሰያት ኢና ብሓፈሻ፣ እሳ ትኹን ሳሚ ኹን ኣነ ኹን ካልኦት ካልኦት ረእዮም። ሕጂ መንእሰያት ሲ ከምዚ ክትርኢ ከለኻ፣ ኣብ ከምዚ ወዲቑ መንእሰይ ብጭንቀት ዝኣክል ከምዚታት ክትርኢ ከለኻ ዝተሓዝን ኢኻ። ናይ ብሓቂ። እዚ እቲ ስደት ማለት ረሳሕ ምዃኑ ስደት በዚ ኢኻ ትፈልጦ። ድሓረይ እንደገና እሱ ይኮነ እንተ ዘሕዝነካ፣ ኣብቲ እንዳ ጽሉላት ይወስዱኻ ምሽ፣ ኣብኡ ድሓረይ እቲኦም ኣብኡ ዘለዉ ዝሰርሑ ይጸርፉኻ። ኣብ ኣፍሪቃ ከምዚ የለን፣ ንስኹም ክብረት ረኺብኩም ኣብዚ ንዓና ከምዚ ትገብሩና ገለ ኢሎም ይዛረቡና ብጣዕሚ። ድሓር እንድሕር መሊስካሎም መርፍእ ወጉኻ ኣብ ክሳድካ ምሽ፣ ሽዑ ኣብ ሓደ መስተንፈሲ ዘይብሉ ገዛ ይዓጹኻ። ወላ ሓንቲ ፍኒስትራ የብሉ፣ ገለ የብሉ። ኣብኡ ይዓጹኻ፣ ድሓር ክተስተንፍስ ኣይትኽእልን ኢኻ። ዒቕ ዒቕ ኢኻ ትብል። ኣግረሲቭ እንድሕር ኮንካ እዩ። ከምኡ ኣግረሲቭ። ኖ፣ ዋላ እንድሕር መሊስካሎም፣ ኣነ ሕጂ እንታይ ኮይነ መሲልኪ? ይበኪ ነይረ መጀመርታ ምስ ኣተኹ ማለት እዩ። በኺየ ሓዚነ በኪ ነይረ። ነቲኣ ኣንፌርሜር ይዛረባ ነይረ፣ ነቲኣ ነርስ ማለት እዩ። ሽዑ ሓደ ሜድሳ መፂኡ፣ ሓደ ሓኪም ዶክተር ማለት እዩ፣ መፂኡ ሃንደበት ክበኪ ምስ ረኣየኒ፣ ከምዚ ንዓ ዝፃረፋ ደርሆ ኮይኑ ተሰሚዕዎ ኣብ ክሳደይ መርፍእ ወጊኡኒ፣ ጠዋሊ ወዲቐ ሽዑ። በስመ ኣብ። ደሓር ኣብ ዓፂኒ ማለት እዩ። ሽዑ ቴሌፎነይ ምሳይ ስለ ዝነበረት ነታ ሓኪም ናተይ ናይ ርእሲ ደዊለሉ ኢለዮ፣ ወይ ኣብ ውሽጢ 10 ደቂቕ ትመፅእ፣ ተዘይኮይኑ ብህይወት ኣይትረኽበንን ኢኻ ኢሉ። ላቺ ናተይ ኣለኒ ምስ ጫማይ ዘለኹ ክሕነቕ እየ ኢለዮ። ሽዑ ጎዩ መፂኒ። ደሓር ኢለዮ ኣነ ሓሪቐ ከምዚ የረድኣ ነይረ፣ ንሳ ዋላ ኢላ ተረድኣኒ እያ ነይራ እምበር ካልእ ኣይኮነን ገለ ኢላ ተዛሪባቶም። ኣነ ከምዚ ኮይነ እንደገና ኣብዛ ዓፅዮምኒ፣ ትራንኪል ክኸውን ኢሎም ዘይኮኑ መሊሶም ንዓይ ጭንቀት እዮም ዝገብሩለይ ዘለዉ ኢለዮ። መሊሰ ምስትንፋስ ስኢነ ኢለዮ። ዓፅዮ ነቲ ማዕፆ ንሱ ውሽጢ ከሎ ተንፍስ ኣለኻ ሕጂ ኢለዮ። ኖ ኢሉኒ። በቃ እሞ ኣነ ከዓ ከምኡ ኮይነ ኣለኹ ኢለዮ። ካብዚ ተዘይውፂኻኒ ክመውት እየ ኢለዮ። ደሓን ኢኻ ክመውት እየ ኢለዮ። ደሓር ንሱ ከይዱ ነቲኦም ሓካይም ተዛሪብዎም። ኦኬ ኢሎም ኣውፂኦምኒ፣ ንፋስ ሃሪሞምኒ ገለመለ። እቲ ማዕፆ ከፊቶሞ፣ በቃ ክፉት ከሎ ኣብኡ ደቅሲ ጥራሕ ኢሎምኒ። ኦኬ ኢሎም ደቂሰ። ደሓር ድሕሪ ክልተ ሰለስተ መዓልቲ ኣውፂኦምኒ፣ ኣብ መደቀሲ ኖርማል ፍሊስትራ ዘለዎ የእትዮምኒ ንበይነይ ማለት እዩ። ደሓር ኣብኡ ነይረ ሰሙን ሙሉእ። ሽዑ ምስ ሓንቲ ሰበይቲ ገይሮምኒ። ለይቲ ኣነ ኣይድቅስን እየ ነይረ፣ መድሃኒት ወስድ ምሽ ግን ድቃስ ይኣብየኒ። ደሓር እቲኣ ሰበይቲ ኦ ትብለኒ፣ ፊቕምታይ ገይር ማለት ኣፍካ ይፀው ጓዘ ሸርሙጣ ማለት እዩ፣ ተረዲእክኒ? ደሓረይ ኣፋ ትዓፁ ትድቅስ ከምኡ ነይረ። ደሓር ሎማዓንቲ ወፅየ፣ ሎማዓንቲ ሰዓት 11 ወፅየ ካብ ሕክምና። እንኳዕ ብሰላም ወፀኺ። ክንደይ ዕድመኹም? ክንደይ ዕድመኹም? 24። ዳርጋ መሓዛ ቁሩብ ተዓቢና ግን ኖርማል። ኣነ 9 ዓመት ገይረ ኣለኹ መድሃኒት ናይ ፅሉላት ካብ ዝወስድ ማለት እዩ። እንደ ኣብዚ ዓዲ ምስ ኣተኺ ሕጂ ዓመት ገይረ ስዊድን ትብሊ ኣለኺ፣ መዓዝ ጀሚርኩ ማለት እዩ? ከምዚ 10 ዓመት ገይረ ኣለኹ ኣብዚ ዓዲ። ድሕሪ ዓመት ከምኡ ጀሚርኒ። 10 ዓመት? ኣብ ስዊዝ 10 ዓመት ገይረ ኣለኹ እያ። ምስ መን ትቕመጢ? በይነይ። ሓፍተይ ኣላትኒ፣ እቲኣ ሓፍተይ ኢላትኒ፣ ኣነ ተስፋ ይህበክን እንትርፎ ተስፋ ከቑርፀኪ ኢላትኒ። ውይ፣ በስመ ኣብ። እሞ ስምዕኒ። እስኺ መስተ ትሰትዪ፣ ሽጋራ ትስሕቢ ከም ሻርሙጣ፣ ኣነ ተስፋ ይህበክን እንትርፎ ተስፋ ከቑርፀኪ ኢላትኒ። በቃ ኦኬ ቻው ኢለ፣ የቐንየለይ ጥራሕ ኢለ፣ ሓንቲ ተዛረብኳን። እንደገና ንሳ ኣብዚ ዓዲ ዓመት ኣይገበረትን። ክትመፅእ ከላ ኣነ ኩሉ ክዳውንተይ ሂበ ቀጣን እየ ነይረ። ደሓር ሕጂ ገጂፈ 85 ኪሎ ኮይነ። ኩሉ ክዳውንተይ ሂበያ፣ ጫማታተይ ገለመለ ሂበያ፣ ጫማ ሓድሽ ገዚኤላ። እንደገና ንሳ ትርጅማን ገለ ክትደሊ ከላ ኣነ ይኸይድ ኣብ ናታ፣ ናተይ ኢንተርቪው፣ ናተይ ቆፀራ ገዲፈ ማለት እዩ። ተረዲእክኒ? እወ። ግን ንሳ ብጣዕሚ ሕማቕ ሰብ እያ። ንዓይ ከምኡ ገይራትኒ፣ በቃ ኣነ ተስፋ ቆሪፀ። ደሓን ኣጆኺ፣ ተስፋ ኣይትቑረፂ። ግን ኣነ እንታይ ክብለኪ ዝደሊ፣ መስተ ትሰትዪ ዲኺ? እዚ ሽጋራ፣ እዚ ድራግ፣ እሱ እዩ ዘበላሽወን ዘሎ። እኳ ደቅና ዘበላሽወን ዘሎ። እቲ መጀመርያ ክመፁ ከሎ እዚ ዓዲ ሪኦሞ ዝቆጡ ይርኢ ዶኒ? ድሓር እንታይ ኮይኑ? እንዳዓበዱ፣ እንዳዓበዱ ከም ፅሉል ዝገብሮም መሓዙት ከምኣተን ዝሰትያ ገለመለ ድሕሪ ረኺበን። ሕጂ ንስኺ ንእሽተይ ኢኺ ዘለኺ። ኣብዚ ከምዚታት ምውዳእኪ ኣነ ልበይ ወቒዕኒ ማለት ሓዚነ። ኣደ ቆልዑት እየን። እንታይ ጽባሕ ንግሆ እዚ ዓዲ ዘለና ዓዲ ስዲ። ቀደም በዓል ማማ ክቐጽዓና ከለዋ ብምራር ተቐጺዕና ኢና ዓቢና ኣብ ዓድና ኣብ ኣስመራ። ጽቡቕ ኣተዓባብያ። ግን ኣነ ሕጂ ኣብ ቅድሚ ኣምላኽ እየ ዝብል ካልእ ዛራ፣ ኣነ እዞም ደቀይ ከምታ ኣደይ ገይራ ዘዕበየትኒ ብምራር እንዳተቐጥቀጥና ኢና ዓቢና። ደገ ከማን ኣይንፈልጥን ኢና ኔርና። ግን ኣብዚ ዓዲ ስደት፣ ኣብቲ ስደት ስዲ ዓዲ ኢና ዘለና። ግን ሕጂ ንስኽስ ንእሽተይ ኢኺ ወይ ተማሂርኪ ኣይትሓዝለይ፣ ሎሚ ክወጽእ ዲፍረስ ገብረኪ ደሊኒ። ችግር የብሉን፣ ትዛረቢ ትኽእሊ ኢኺ። ሕጂ እወ፣ እንታይ ድመስለኪ፣ ከም ሓቂ ክነግረኪ፣ ግደፍዮ፣ እቲ መስተታት ድዩ፣ እቲ ሲጋራ ድዩ፣ እቲ ኣቲ ሰብ ኣሎ ድዩ ምሳኺ? ሰብ ኣሎ ምሳኺ? ጎረቤተይ መስተ ክሰቲ ኢሉ መፂኡ ኣሎ። ኪድ በልዮ፣ እንታይ ክገብር መፂኡ? ፃዕዳ እዩ፣ ሽግር የብሉን፣ ትግርኛ ኣይርደን እዩ። ኣቲ ፃዕዳ እንታይ ተኾነ ኣላ? ጎረቤተይ እዩ፣ ዓቢ ሰብኣይ እዩ፣ ጎረቤተይ እዩ፣ ሓንቲ ይገብርን እዩ፣ መስኪን እዩ። እዚታት እዘን ደቅና ከምዚ ዘበላሸው። ዋላ ስምዐኒ ክነግረኪ፣ ምሳይ ትኸዲ ሕጂ ምፅእሞ ናብዚ ተረዲኻኒ፣ ኣብዚ መፂኺ ምሳይ ትኸዲ ማለት ናይ ኤርትራ ሕጂ ተረዲኻኒ። ግደፍዮ እዚ ፃዕዳ ገለ፣ እዚ ፃዕዳ ተረዲኻኒ፣ ህይወትኪ ኣለልክና ተረዲኻኒ። እዚ ኸይ ኤርትራ ኣለኪ ዶ? ከም ወደይ እንታይ መስለካ፣ ኣብዛ ኣነሲ ኣብ ስደት ኩሉ ፈቲነየ። ንሕና ሃማደኤ ንሕና ህግደፍ እውን ኩሉ ግዜ ዝጥዕመና ከይመስለኩም። ብዙሕ እዚ ኩሉ ሽግራት ንዓኹም ዘጋጥመኩም ዘሎ ንሕና እውን ሓሊፍናዮ ኢና ደቂ ኤረይ። ግን ሕጂ እዛ ሰብ እዚኣ፣ ሳሚ ወደይ ሓቅኻ ናይ ቅዱስ ቅንኢ ጌርካዮ፣ ሓፍትኻ ስለ ዝኾነት እዚ ፃዕዳ ኣየድልየክን እዩ፣ እዚ ምሳኺ ዘሎ ትብላ ኣለኻ። ኣብ ከምዚ ግን ሰብ እዩ ዘድልየካ፣ ሰብ ዘዛርበካ። እወ ጎረቤተይ እዚ ምስኪን ማለት እዩ። ዋላ ኣብቲ ሕክምና ከለኹ ሽጋራ ሒዝለይ መፅእ፣ መግቢ ሒዝለይ መፅእ፣ እንጀራ ደስ ኢልዋ ከይከውን ኢሉ እንጀራ ኣዚዙ ገለ መለ ተረዲእክኒ። ሰበይቱ ኣላቶ፣ ቆልዓ ኣለዎ፣ ክንደይ ዝኾን ወዱ መሓዛ እዩ፣ ወዱ እዩ ኣላሊና ተረዲእክኒ። ግን ክምስክን መዓት እዩ። ሕጂ ኣብዚ ሎ ሰበይቱ መፅያ ነይራ ዓንተወይ ቁሩብ መስተ ሰትያ ክኸይድ ኣነ ገዛ ወደይ መፂኡ ኣሎ ኢላትና፣ ኦኬ ኢልናያ ከይዳ ማለት እዩ። እቲኦም ፋሚሊ ክምስክኑ ማለት እዮም ብጣዕሚ እዮም። ደሓን ደሓን ድሕግዘኪ ገለ ተኮይኑ ፀገም የብሉን። ያ ምስኪን እዩ። ሕጂ ስምዕኒ እዛ ጓለይ፣ ቀዳማይ ነገር እቲ ረጒደ ትብልዮ ዘለኺ እቲ ከኒና ወይ እቲ መርፍእ የርጉድ እዩ። እዋ ልክ ትኽክል ኣለኺ። ብዓይኒ ሕክምና ማለት እዩ፣ የርጉድ እዩ። ሸውሃትካ ክፍተልካ ትበልዕ ወላ ደቂሰ ከለኹ መግቢ ይበልዕ። እወ እሱ ናይ